ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ ሰኑይ 29 ነሓሰ ዘዳለናዮም ሓጸርቲ ዜናታት ሃገራት ኖርዲክ ሒዝናኩም ቀሪብና ኣለና። ንምክትታልኩም እናዓደምና ኣርእስታቶም ክነቐድም። ኮኸብ ሙዚቀኛ ዮቶበሪ ሄልስትሮም ኣብ ኡሉቪ ስታድዮም ምርኢት ከቕርብ እዩ። ኣብ ቪስቪ እተኻየደ ናይ ስዕለት መጥቃዕቲ ንኣኒ ሉፍ ሸቶ ዝገበረ እዩ ነይሩ ተባሂሉ። ኣብ ኣባይቲ ክንክን ሽማግለታት ከበድቲ ጸገማት ይረኣዩ ምህላዎም ተሓቢሩ። ኔቶ ኣብ ዞባ ኣርክቲክ ዝገብሮ ምንቅስቓስ ወሲኹ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። 48 ዝዕድሚኡ ሽወደናዊ ደራፋይ ሃካን ሄልስትሮም ንሰሙናት ኣብ ዝቕጽል ሙዚቃዊ ምርኢት ከቕርብ እዩ። ካብ ዝሓለፈ ቀዳም ጀሚሩ ርብዒ ሚልዮን ህዝቢ ከዘናግዕ ኣብ ስታድዮም ኡሉቪ ተዳልዩ ምህላውን ሬድዮ ሽወደን ሓቢራ። ብቋንቋ ኣዲኡ ሽወደንኛ ዝደርፍ ሃካን ሄልስትሮም ካብ ሃገራት ስካንዲኔቭያ ወጻኢ ብዙሕ ተፈላጥነት እኳ እንተዘይብሉ፣ ኣብ ሃገራት ኖርዲክ ብፍላይ ድማ ኣብ ዮተበሪ ዓቢ ተቐባልነት ዘለዎ ስነ ጥበበኛ እዩ። ኣብ ዝሓለፈ ወርሒ ኣብ ደሴት ዮትላንድ ቪስቢ ኣብ ዝተኻየደ ቅነ ፖለቲካ ዝተፈጸመ ናይ ስሕለት መጥቃዕቲ ንመራሒት ማእከላይ ሰልፊ ኣኒ ሉፍ ሸቶ ዝገበረ ምንባሩ ሬድዮ ሽወደን ንኣኽበርቲ ሕጊ ብምጥቃስ ገሊጻ። ሉፍ ከም በዓልቲ ጉዳይ መጠን ኣብቲ ጉዳይ ሕጋዊ ምኽሪ ክወሃባ ምሕታታ ኣኽባሪ ሕጊ ሄንሪክ ኦሊን ገሊጹ ኣሎ። ኣብ ምምሕዳራት ከተማን ዞባታትን ሽወደን ኣወሃሃዲት ጉዳያት ስነ ኣእምሮ ኢንግማሪ ቬስግለረን ኣብ ሓምለ 6 ኣብ ቪስቢ ኣብ ዝተገብረ ናይ ስሕለት መጥቃዕቲ ምሟታ ዝዝከር እዩ። ኣብ ፍሉያት ኣባይቲ ክንክን ሽማግለታት ከበድቲ ሽግራት ይኽሰቱ ምህላዎም ምክትታል ጥዕናን ማሕበራዊ ክንክንን ሽወደን IVO ኣፍሊጡ። እቲ ትካል ነዚ ዝበለ ድሕሪ ዘካየዶ ምክትታል ምዃኑ ኣፍሊጡ ኣሎ። ኣባይቲ ሽማግለታት ፍሉይ ክንክን ንዘድልዮም ብዕድመ ዝደፍኡ ኣዛውንቲ ተባሂሉ ዝቖመ ኣፓርትመንትታት ኮይኑ፣ ተቐማጦ እዞም ኣባይቲ ብውልቆም ሓገዝ፣ ኣገልግሎትን ክንክንን ከም ዝወሃቦም ዝፍለጥ እዩ። ካብ ሓሙሽተ ተጠቀምቲ እዚ ክንክን እቲ ሓደ ዘይምቹእ መድሃኒት ከም ዝወስድ፣ ስድራ ቤቶም ብዛዕባ ኩነታት ጥዕንኦም ዝግባእ ሓበሬታ ከም ዘይወሃቦም፣ ከምኡውን ኣብ ኣባላት ስታፍ ጉዳይ ቋንቋ ንድሕነት ሕሙማት ኣብ ሓደጋ ዘውድቕ ክኸውን ከም ዝኽእል IVO ወሲኹ ኣተሓሳሲቡ ኣሎ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና። ምስ ምውሳኽ ወታደራዊ ንጥፈታት ሩስያ፣ ወታደራዊ ኪዳን ሰሜን ኣትላንቲክ ኔቶን ኣሜሪካን ኣብ ዞባ ኣርክቲክ ዘለዎም ህላወ ዝያዳ ንኽጠናኸር ክገብሩ ምዃኖም ሓቢሮም። ኔቶ ኣብ ዞባ ኣርክቲክ ዘለዎ ህላወ ክውስኽ ኣለዎ ክብል ዋና ጸሓፊ ኔቶ የንስ ስቶለንበርግ ንጀርመናዊት ጋዜጣ ቬልት ኣም ሶንታግ ሓቢሩ ኣሎ። ሩስያ ኣብ ዞባ ኣርክቲክ ኣብ ዝርከብ ግዝኣታ ነቲ ናይ ዘመነ ሶቭየት ዝመስል ወታደራዊ መዓስከራት ትኸፍት ምህላዋ ዝገለጸ ስቶለንበርግ፣ ናብዚ ዞባ ሓደስትን ዘመናውያንን ኣጽዋር እንተላይ ሃይፐርሶኒክ ሚሳይላት ኣብ ምግዓዝ ምህላዋ ወሲኹ ገሊጹ ኣሎ። ብዘይካዚ፣ ቻይና እውን ኣብቲ ዞባ ፍሉይ ተገዳስነት ተርኢ ምህላዋ ብምግንዛብ፣ ዝሓለፈ ዓርቢ ስቴት ዲፓርትመንት ኣሜሪካ ንመጀመርታ ግዜኡ ናብ ዞባ ኣርክቲክ ፍሉይ ኣምባሳደር ክሽይም ምዃኑ ገሊጹ ምንባሩ ዝፍለጥ እዩ። ባይቶ ኣሜሪካ ኣብ ዞባ ኣርክቲክ ምስ መሻርኽትና ኣብ ምትሕግጋዝ ዝተመርኮሰ ረብሓ ንምንዳይ ዝብል ውጥን ሒዙ ይንቀሳቐስ ምህላዉ ኖርወይ ቱደይ ጸብጺባ ኣላ። ዞባ ኣርክቲክ ንሃገራት ኣሜሪካ፣ ካናዳ፣ ሩስያ፣ ደንማርክ፣ ፊንላንድ፣ ኣይስላንድ፣ ኖርወይን ሽወደንን ዘጠቓልል ሰፊሕ ክፍሊ ዓለምና እዩ። ኣብ መወዳእታ፣ ዋጋታት ጸዓት ካብቲ ዝበጽሕዎ ዝለዓለ ዋጋ ክሳብ ዝወርዱ ድጎማ ጸዓት ኤሌክትሪክ ክቕጽል ምዃኑ ሚኒስተር ፋይናንስ ኖርወይ ትሪጌ ስላቮልድ ቬዱም ንመደበር ዜና ኖርወይ ኣብ ዝሃቦ ሓበሬታ ኣመልኪቱ። ኣብ ዝመጽእ ዓመት እንተላይ ድሕሪ መጋቢት 2023 ናይ ድጎማ ውጥን ክህልወና እዩ። እዚ ዛጊት ኣይጸደቐን ኣሎ፣ እንተኾነ ግና መንግስቲ ናብ ባይቶ ንዘተ ከቕርቦ እዩ ክብል ቬዱም ነታ ማዕከን ዜና ወሲኹ ሓቢሩ ኣሎ። ዋጋታት ጸዓት ኤሌክትሪክ ካብ 70 ሳናቲም ንኪሎዋት ኣወር እንድሕሪ ወሲኹ፣ ካብ ባሕቲ መስከረም ኣትሒዙ መንግስቲ 90 ሚእታዊት ናይዚ ድጎማ ክሽፍን እዩ። ኣብዚ ዓመት ኖርወይ ንድጎማ ጸዓት ዜጋታት ክሳብ 40.7 ቢልዮን ክሮና ወጻኢ ክትገብር ከም ዝኾነት ሚኒስተር ፋይናንስ ወሲኹ ገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ሰኑይ 29 ነሓሰ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈፂሞም ኣለዉ። ስለ ምክትታልኩም ኣዚና ንመስግን። ሰላም።